زلنا يور حسنا حزب إرترا عمت متأه نتم بالعل صنعتن توفاينتن ناصنت إرترا كون زجبرو دهر ناصنتون لولاونت هاجر كيدفر كور هيبوتهم زبجو بلوصاتن جيغانون زيغاتاتو ذكر الله ورحيام إذا بتاريخ حزب إرترا انبزاه رزان علت 10 سنة معلت سماعات إرترا خوينا خذكر زتمرصتلو مخنيات اتبعيتون حدغنيانتون ترز كلهم ورارات مغزات إثيوبيا زخونه شادشاي ورار ويكا بأصاوع سرعة درك وفريق أي كوخب دحر 4 أوارح زوسده مريرن دموي مربراب بفشلت زبق على علت بمخانانيوم تجارة لاي نتي سرعة درك خلت عمت ملؤ سفيح مدلوات غيرو بالعل رئسة أمان النت سورة إرترا حنسابن حوارون كدمسس مخانو بأواج فليتو زنقلو متنا سفيح ورار مكيتو نمفشال بزح مسواتيو كفيل اللوم أبزناي موتن حيتن مريرت متم للخلت شحن شوعات تميتن حريات جاغانو دك زامريت مسواتو كونن كلو لالي حموش شح تجارلتي 5 أصلو سندات حرنتاو ألسي يحبروم شادشاي ورار بعصرت حموش لكاتيت شحن شعات تميتن 8 كلتن جميرو ب10 سنة شحن شعات تميتن 8 كلتنيو ملو بملو بفشلت تدمدموم أزفت أمزيه لومي مبل 4 عمتو يوم نايلوم عمت 10 سنة مسمخت شادشاي ورار أزاميركا ذكر زلو يوم كله 5 فلطو تاريخ شادشاي ورار بحد عنكت كتصحفوين خجلت زخلا يكونن عبي متصحفون صحيفكاون بملآت ክትገልጾ ዝከኣል ኣይኮነን ዝኽበርኩም ተኸታተልቲ ቤን ቲቪ ሎሚ ሻድሻይ ወራር ኣብ 40 ዓመቱ ዝብል ዝኽር ሰነ በሰለሞን በርሀ ዝተዳለወ ጽሑፍ ናባኹም ክነብሎ ኢና ክሳብ ፍጻሜ መደባትና ምሳና ክትጽንሑ እንዳሓተትና ነዛ ቻናል ሳብስክራይብ ዘይገበርኩም ሳብስክራይብ ብምግባር በብግዚኡን እንፍንዎም መሃረን ዝኾነ መደባትና ኣብ ሰዓቱ ንኽበጽሐኩም ሳብስክራይብ ከምኡን ናይ ደወል ምልክት ብምጥዋቕ ስድራና ንኽትኾኑ በኣኽብሮት ንሓተኩም ሰናይ ጻንሖት كم مفارق 1978 جميرو كساب حملة 1979 سرعة درج بجزيف دقف رئيس حيال حبرة سوفيتن مشارختان سورة إرتران متفلق زكايدو حموشة تخاطالي ورارات تحمشيشيم هزباو سراويت أب تحساس 1979 أب جنبارنا أفان سميناو مبرق سحالن متكعتاوي تبقسو بموساد عبي وطادراوي عوت دحر مقونة عفوم دركم بحدش نسورة إرتراه بوطادراو حيلي كتفلق زخولو عقمين مدلاب نخلت عمت مملاتا زقا كاب 1980 كساب 1981 حدن أب سفيحن وصانين مدلوات تتأميدو أحلفوهم زدلي مدلوات دحري متصفافو خا سورة إرترا حنسابن حوارن كاب قص مريتن محكاخ وفريق أي حكو خبلو زسميو نايمود داتاك خون زد حسبه وطادراوي وفري أبقسام سرعات درق أبرسي زي تقوتبه دقف أصوار أب وطادراوي استراتيجي مخري وطادراوي كإلاتات حبر السوفيتن مشاركتان سانيقوه بزقبرو العلم الدلوات مهير سلسة أمامنام مدمسا سورة إرترا كاللوغنا كبسريو تقوعيوم بزدما أب تريشن 1980 كلتن كامل حزب إثيوبيا زتوكلون وصاتنياتات دقفتون زترخبلو عبي وعلا أب اسمرها بمقنع أسمرها مانيفيستو زتسميه وقعوي أواج أحلفام نزب عينتو كابتوم كرميو زتخايدو حموشته ورارات فلي زبله عبي وطادراو فرزي نمعوات سرعات درك العلواي ازي وطن وطادراو فري ازمالتك وطادراوي زمچا اقد ممريع زتسميه اكال بمقام نتكرميو بجبره هايلات زنبره اقاما غديفوم سراويتو بازتات ودبوم بز مسرت سلسته ازتات اقومم وقعو از اب جنبار سميناوي مبرق ساحل مبرق از اب جنبار باركا نادو از اب جنبار نقفام منكستو هايل ماريام دما كم العلوي عزاز سراويت نتخونات بقربان ممراح بسوفيتاويان وطادراوي اما خر تعجبو ابسمره مأزز نوطا مسرتام أبتناي كلتا عمت مدلواتو سرعة درج أبرئستي أب إرترا قدمو زتصنها عامتو الساخي 220 شح سراويت أسلفوم بزي حجز تانكتات قوبتات إن حقوروه مستقارلتي خجت مزخلو هارون أطعم إن زت أول وطادرات بمسلطان ترارا زت تسميع فوليات كفل سراويت كفلوت أورات أقومام أزن كفلوت أورات أبطعم أوغادين فولي تعليم وسدام بدحريو أب سفيح كبابيتات تقراي دهساس بمكياج
ኣብ ልዕሊ ሓይልታት ወያነ መጥቃዕታት እናፈጽማ ግብራዊ ናይ ውግእ ልምደን ኣካየዳ ነዚ ዕማም እዚ ፈጺመን ናብ ኤርትራ ምስ ሰገራ ኸኣ ኣልፋ ፕሮጀክት ዝተሰመየ ስርሒት ኣብ ድሕሪ መስመር ጸላኢ ንዝንቀሳቐሱ ተጋደልቲ ንምጽራይ ሰፊሕ ወፍሪ ኣካየዳ ስርዓት ደርግ ብዘይካዚ ምንቅስቓስ ደጀን ህዝቢ ግንባር ንምልማስ ኣብ ኩሉ ከባቢታት ሳሕል ብለይትን ብቐትርን ንልዕሊ ሓደ ወርሒ ብዘይ ምቁራጽ ዝቐጸለ ብርቱዕ ደብዳብ ነፈርቲ ኣካየደ ኣብዚ ወራር እዚ ጸላኢ ኣብ ኣጽዋር ቅድሚ ዘይነበረ ብዝሕዝ ዘለዎ ናይ 130 ሚሜ መናፍዕ ክውስኽ እንከሎም ሽዑ ዘመናውያን ዝነበረ ሓደስቲ ኤምኣይ 24 ሄሊኮፕተራት ውግእ እውን ኣዳለወ ኣብ ርእሲ እዚ ደርጊ መርዛም ጋዝ ክጥቀም ምዃኑ ሓበሬታታት እናናፈሰም ኣብ ተጋደልትን ህዝብታት ጭንቀትን ንምፍጣር ሰፊሕ ስነ ኣእምራዊ ዘመተ ተታሒዝዎ ነበረ ህዝባዊ ሰራዊት ኣብ መወዳእታ 1979 ኣብ ግንባር ናቕፋ ኣብ መጀመርታ 1980 ድማ ኣብ ግንባር ሰሜናዊ ምብራቕ ሳሕል መጥቃዕቲ ወሲዱ ኣብ ልዕሊ ወራር ሰራዊት መግዛእቲ ኢትዮጵያ ዓብይ ዓወት ብምምዝጋብ ኣብ ግንባር ናቕፋ ካብ እምባ ደንደን ነቒሉ ክሳብ ከባቢ ዓዲ ሽሩም በፂሑ ብምንባሩም ኣብ ድሮ ሻድሻይ ወራር ህዝባዊ ሰራዊት ብሸነኽ ናቕፋ ናብ ኣፍ ዓበት ዘቋመጥ ዕርድታት ሒዙ ነበረ የግዳስ ምስ ምቅራብ ሻድሻይ ወራር እዚ መከላኸሊ መስመር ወይ ከዓ ግንባር ኣፍ ዓበት ግጥም ከይተኻየደሉ ናብ ሕዳይ ከም ዝስሕብ ተገብረ ማዕረ ማዕረቲ ጸላኢ ዘካየዶ ዝነበረ ምድላዋት ተጋዳላይ እውን ነቲ ወራር ንምምካት ኣቕሙ ዘፍቅዶ ምቅራባት ይገብር ነበረ ብፍላይ እቲ ስነ-ቅሞዊ ኩናት ሓድሽ ርእዩ ስለ ዝነበረ ነፍሱ ከመይ ገይሩ ከም ዝከላኸል እናተማህረ ልዑል ስነ-ኣእምራዊ ምቅራባት ገበረ ኣብ ኣቃውማ ሰራዊት ሓንቲ ሓዳስ ብርጌድን ካብ ኩለን ኣሃዱታት ዝተዋፅአትን ሰለስተ ፍሉያት ቦጦልኒታትን ከም ዝውስኻ ተገብረ ኣብ ክፍልታት ህዝባዊ ግንባር ዝነበሩ ተጋደልቲ እውን ገለ ክፋሎም ናብ ተዋጋኢ ሰራዊት ከም ዝኸቱ ተገብሩ ኣብ ድሮ ሻድሻይ ወራር እምበኣር ኣብ ግንባር ናቕፋ ብርጌዳት 51-77 ከምኡውን ክልተ ቦጦሎኒታት ናይ ብርጌድ 58 ኣብ ግንባር ባርካ ብርጌድ 70 ሓደ ቦጦሎኒ ናይ ብርጌድ 58 ክልተ ቦጦሎኒ ናይ ብርጌድ 23 ኣብ ግንባር ሰሜናዊ ምብራቕ ሳሕል ብርጌዳት 44 31 4 ሓደ ቦጦሎኒ ናይ ብርጌድ 23 ከምኡውን ክልተ ቦጦሎኒ ከቢድ ብረት ናይ ብርጌድ 76 ዓሪደን ነበራ እተን ሰለስተ ፍሉያት ቦጦሎኒታት 73 74 75 ከዓ ተጠባባቕቲ ኮይነን ይጽብያ ነበራ ወታደራዊ ውጥን ወፍሪ ቀይሕ ኮኸብ ነሰራዊት ህዝባዊ ግንባር ብኩሉ ወገን እንኮላይ ብመሬት ሱዳን ተጠዊኻ ኣብ ከበባ ብምእታው ኣብ ውሽጢ ክልተ ወይ ሰለስተ ሰሙን ሙሉእ ብምሉእ ምድምሳሲ ነይሩ እዚ ገዚፍን ነዊሕ ምድላዋት ዝተገበረሉን ናይ መወዳእታ ክኸውን ዝተሓሰበ ድምሳሲ መጥቃዕቲ ድማ ናብ 15 ለካቲት 1982 ኣብ ዘውግሕ ለይቲ ኣብ ሓደ ሰዓት ብግንባራት ናቕፋ ሰሜናዊ ምብራቕ ሳሕል ባርካን ሓልሓልን ተወልዐ እዚ ናይ ሞትን ሕየትን ግጥም ዝተጀመረ ብሸነኽ ባርካ ካብ ዓዳየት ክሳብ ሰልዓ ዝዝርጋሕ ሓድሽ ግንባር ዝተኸፍተ ዓብይ ክፋል ሰራዊት ደርግ ወይ ከዓ መብረቕ እዝ ኣብ ውሽጢ ናይ ሳልስቲ ውግእ ኣብ ድብያ ህዝባዊ ሰራዊት ኣትዩ ተደምሰሰ እዚ ናይ ግንባር ባርካ ስዕረት ፍሽለት ሻድሻይ ወራር ከሎ ገና ዝኣመተየ ነይሩ ስርዓት ደርግ ብባርካ ዘበገሶ መጥቃዕቲ ብዙሕ ክስጉም ከም ዘይክእል ምስተረድአ ብኡንቡ ተረፍ መረፍ ሰራዊቱን ኣጽዋሩን ኣኻኺቡ ብቕጽበት ናብ ግንባር ናቕፋ እዩ ደሪብዎ ኣብ ሰሜናዊ ምብራቕ ሳሕል ኣብ ቀዳሞት ሰሙናት ናይቲ ወራር ውቃው እዝ ብጸጋም መሬት ሱዳን ተዃሊሉ እንደም በቤተ ተቆጻጺሩ ብየማን ብፋሕ ዜሮ ኣቢሉ ክሳብቲ ቀንዲ ሸትኡ ጎቦ መሽዓሊ ብምብጻሕ ንግዚኡ ከቢድ ጸቕጢ ክፈጥር ክኢሉ ነበረ የግዳስ ህዝባዊ ሰራዊት ነቲ ብመሽዓሊ ዝወፈረ ኃይል ጸላኢ ነሰሙናት ዝኣክል መኪቱ ዘፍድሕር ምባል ብሸነኽ ደንቦ ቤት ጸረ መጥቃዕቲ ወሲዱ ንውጥን ከበባ ሰራዊት ደርግ ኣበርዓኖም ኣብ ሻድሻይ ወራር እቲ ዝበርተአ ብዙሕ መስዋዕቲ ዝተኸፈሎ መሪር ውግኣት ዝተኻየዱሉ ቦታታት ኣብ መንጎ ግንባራት ናቕፋን ሰሜናዊ ምብራቕ ሳሕልን ዝነበረ ኣብ እዋን ሓምሻይ ወራር ሳልሳይ ግንባር ተባሂሉ ዝተጸውዐ ቦታታት ነይሩ ጸላኢ ብደብረ ጥሉል ናብ ኣግራዕ ወሪዱ መስመር ናቕፋ ደጀን ክበትኽ ዝገበሮ ምንቅስቓስ ድማ ዝያዳ ኩሉ ሓደገኛ ነበረ ብምብራቓዊ ኣጻድፍ ናውሮ ሓኺሩ ናቕፋ ከኣቱ ዝተንቀሳቐሰ ሰራዊቱን ኣብ ኣፍ ደገ ናቕፋ ንዝርከብ ስትራቴጂካዊ ቦታ ብራኸ 1702 ድሓር ታባው ፍያት ዝተሰመየ
ብምቁፅጻር ኣብ መጀመርታ ናይቲ ኩናት ኣዝዩ ሓደገኛ ኩናት ፈጢሩ ነበረ በዚ ኸኣ ኣብ ሕዳይ ዝነበረ ድፍዓት ህዝባዊ ሰራዊት ናብቲ ናብ ቀደም መከላኸሊ መስመር የማነ ጸጋም እምባ ደንደን ከም ዝስሕብ ተገብረ ብ16 ለካቲት ቀትሪ ብሩባህ መንሓቅ ናብ መንዳዓት ዝሓኾረ ኣንበሳ ዝብል መፀውዒ ዝነበሮ ምሉጽ ሰራዊት ደርግ ሳልሳይ ክፍለ ጦር ጸራኢ ብርቱ ሓይሊ ስለ ዝነበሮም ኣብቲ ከባቢ ዝነበራ ገለ ቦጦሉኒታት ህዝባዊ ሰራዊት ካብቲ በረኽቲ ቦታታት ተደፊአን ናብ ጎላጉል ኣግራሕ ወረዳ እቲ ኩነታት ከቢድ ስጋት ስለ ዝፈጠረ ኸኣ ኣብ ክፍልታት ድጀን ዝጸንሑ ተጋደልቲ ምስተን ቦጦሉኒታት ከም ዝጽንበሩ ተገብሩ ነዊሕ ኸይጸንሐ ግን እዘን ኣህዱታት ተወሳኺ ሓይሊ ደሪበን ብምውድዳብ ጸረ መጥቃዕቲ ፈኔን ብዙሕ መስዋዕቲ ኸፊለን ንጽላይ ካብ ከባቢ ኣግራዕ ጸሪገን ኣብ በረኽቲ ጎቦታት ምዕደን ዓንቀር ጸሊምክን ዝድረግ ገበርኦም ድሕሪ እዚ ዕውት ጸረ መጥቃዕቲ እዚ ግንባራት ናቕፋን ሰሜናዊ ምብራቕ ሳሕልን ተላጊቡም ካብ ዶንበቤት ክሳብ ሮራ ሓባብ ኣብ ዝተዘርግሐ መከላኸሊ መስመር ኣዝዩ መሪር ምርብራብ ቀጸለም ሰራዊት ደርግ ብዝኾነ ዋጋ ናቕፋን ምቁፅጻር ንዓቕሊ ጽበት ውግእ ኣካየደ እቲ ኸቢድ ምርብራብ ንልዕሊ 10 መዓልታት ብዘይ እስትንፋስ ድሕሪ ምቕጻሉ ኸኣ ብ26 ለካቲት ኣብቲ ጸቕጢ ፈጢሩ ዝነበረ ሳልሳይ ግንባር ህዝባዊ ሰራዊት ጸረ መጥቃዕቲ ወሲዱ ነቲ ወራሪ ሰራዊት ንጎልጎል ናሮ ኣጽደፎም ብድሕሪ እዚ ንህዝባዊ ሰራዊት ኣኽቢብካ ምድምሳት ዝብል ውጥን ከም ዘይከኣል ብሩህ ኮነ እንተኾነ መምለስ እግሪ ብውሑድ ናቕፋ ምቁፅጻር ዝብል ናይ ዕቕሊ ጽበት መጥቃዕታት ቀጸለም ካብ ከባቢ መንዳዓት ክሳብ ደንደን ዕርዲ ፈርኔሎን ኣብ ዝነበረ መከላኸሊ መስመር ከኣ ሰራዊት ደርግ ኣህዱታት እናቐያየረ ንኣርባዕተ ኣዋርሕ ብጽዑቕ ደብዳብ ከበድቲ ኣጽዋራትን ነፈርትን እናተሰነየ ግና ኸፍረ ዘይተረኽቦ ብርቱዕ ምርብራብ ኣካየደ ኣብ ዕርድታት ሰሜናዊ ምብራቕ ሳሕል እውን ብተመሳሳሊ የግዳስ ኣብዚ ናይ ኣዋርሕ ከቢድ ምርብራብ ዕርድታት ህዝባዊ ሰራዊት ነቓይበለን ሻድሻይ ወራር ከኣ ብ20 ሰነ 1982 بعوت هزبو سراويت بفشلت ورار سراويت درج تدمدمم ኣብ ሻድሻይ ወራር ስርዓት ደርግ ኣስታት 50,000 ሰራዊት ከጥፍ እንከሎም ከቢድ ሰብኣዊ ንዋታዊ ክሳራ ተሰከመም ህዝባዊ ሰራዊት ዝኸፈሉ ዋጋውን ቀሊል ኣይነበረን ልዕሊ 2700 ብሉጻት ኤርትራውያን ተጋደልቲ ተሰዊኦም ልዕሊ 5,000 ቆሲሎም ክበሃል እንከሎም ዳርጋ ፍርቂ ዓቕሚ ናይቲ ሽዑ ዝነበረ ተዋጋኢ ሰራዊት ህዝባዊ ግንባር ምዃን እዩ ሻድሻይ ወራር ሰውራ ኤርትራ ክሳዓርን ዘይክሳዓርን ኣብ ከቢድ ፈተና ዝኣተወሉ ተጋዳላይ ብጥሙ ይከብዱ ኣብ ጠልጠል ኣጻድፍ እናሓደረን እናወዓለን بعمي أزيو مستعاصف سراويت قطيمو كبر مسوات خفيلوم نزفتان مدرخ بعوت سغيروم كتصالنتن تعواتنتن سورا زرغاغصلوم صنعتن جيجنتن حزب إرترا دميقو زوصالو فلوي تاريخاوي مدرخيوم لوم عامت 10 سنة مبل 4 عامت فشلت شارشاي ورار أب نذكرلو أقاطع من بقر نزي فلوين دنكن تاريخاو فصامزي بلعل هاغراوي حبن كدم زغبا الاتيام